ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም ማለት እዩ። ሎማዓንቲ ድማ ኣዝያ ቀላል ጥዕምቲ ቁርሲ ክንሰርሕ ኢና። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ደገፍኩም ሞራልኩም ደሃብኩም ተተባብዑኒ፣ ደገፍኩም ሞራልኩም ኣይፈለየኒ። ንኩላኻትኩም ብውሽጥን ደሃየ ድገበርክን ንኩላኻትክን ብልቢ የመስግነክን ማለት እዩ። ነቶም ሓደሽቲ ኣብዚ ቻነል ትመጹ ዘለኹም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እዩ። ብኸምኡ ድማ ቻነልና ክትዓቢ ትኽእል ማለት እዩ። ሕጂ እምበኣረይ ናብ ናይ ሎማዓንቲ መደብ ክንኣቱ ኢና። መጀመርታ እምበኣረይ ከምዚ ዝረኣኹሞ ክልተ ኮሚደረ ማእከላይ ዓቐን ዘለዎ ተጠቂመ ኣለኹ። ሕጂ ንቁርሲ ንሰርሖ ማለት እዩ። ቀጺለ እምበኣረይ ሓንቲ ጉዕ ገይረ ኣለኹ። እዚ ጉዕ ተጠቂመሉ ዘለኹ ሃለፒኖ እዩ፣ ቁሩብ ፍርይ ዝበለ ነይሩ። እንተ ደኣ ኖርማል ጉዕ ረኺብኩም ከዓኒ ከምኡ ክትጥቀማ ትኽእላ ኢኽን፣ ወላ ሓንቲ ጸገም የብሉን። ኣመታትራ ከም ድሌትክን ማለት እዩ። ሕጂ እምበኣር ኣብቲ ባዴላይ ዝሰርሐሉ ኮሚደረን ጉዕን ድመተርኮ ዘይቲ ገይረ እዚአን ሕጂ ክቐልወን እየ ማለት እዩ። በቲ ሓደ ወገን ድማ ንሻሂ ድኾነኒ ማይ ሰኽቲተ ኣለኹ ማለት እዩ። ቅመም ናይ ሻሂ ገይረሉ ኣለኹ፣ በዓል ሄልን ቃርፋን ቅንፍርን ማለት እዩ። ከየብዛሕና ከከም ዝደለናያ ማለት እዩ። ነቲኣ ሰኽቲትናያ ዘለና ድማ ጨውን በርበረ ጸሊምን ክገብረሉ እየ። ኣብዚ ሕጂ ነቲ ኮሚደረና ብዙሕ ማይ ስለ ዘውፅእ ክልቲኡ ምስቲ ጉዕ ክተሓዋወስ ክንገድፎ ኢና ማለት እዩ። ኩሉ ጣዕሚ ምስ ወሰደ እቲ ማይ ናይቲ ኮሚደረ ከዓ ቁርብ ሕፍስ ምስ በለ ማለት እዩ። ሕጂ እንቃቑሖ ክንገብረሉ ኢና። ኣብዚ እንጥቀመሉ እንቃቑሖ ከከም ዓቐን ናይ ስድራና ማለት እዩ። ክንውስኸሉ ወይ ከዓ ነጉድሎ ንኽእል ኢና። ወላ እቲ ኮሚደረ ወላ እቲ ጉዕ እውን ከከም ናይ ስድራና ብዝሒ ክንጥቀም ንኽእል ኢና። ሕጂ ኣነ ኣብዚ ኣርባዕተ እንቃቑሖ ተጠቂመ ኣለኹ። ንዓኣተን ቁሩብ በርበረ ጸሊምን ጨውን ገይረሉ ኣለኹ ነቲ እንቃቑሖና ማለት እዩ። ኦሬዲ ስለ ዝገበርኩሉ ከይነብዝሕ እንዳተጠንቀቕና ማለት እዩ። ሕጂ ብዚ ነተን ብጫ እንቃቑሖ ከዓኒ በቲ ማንካ ገይረ ቁሩብ ብትን ብትን ከብለኒ። እንተ ደኣ ኣብኡ ከሎ ደሊኽን ከዓ ኣብኡ ከሎ ክትገድፍኦ ትኽእላ ኢኽን ማለት እዩ። ሕጂ እዚኣ ሓዊ ኣብ ትሑት ኢና ከነብስሎ ዘለና። ትሑት ሓዊ ገይሩ እዩ ክበስል ዘለዎ። በቲ ሓደ ወገን ከዓኒ እቲኣ ማይ ናይ ሻሂና ከዓ ፈሊሓ ስለ ዘላ ቀጠፍ ክንገብረላ ኢና። ሕጂ እምበኣረይ እሰን እንዳበሰላ ወይ እንዳፈላሓ ከለዋ ሕጂ ክቐራረበ ማለት እዩ እቲ ደድልየኒ። ሕጂ እምበኣር መጀመርታ ኣብዚ ዕሙቕ ዝበለ ንእሽተይ ሸሓነ ማለት እዩ መቐረቢ ድኸውን እዚ ኦሊቭስ ክገብር እየ ወይ እዚ ፍረ ኣውሊዕ ማለት እዩ። እዚ ሕጂ ኣነ ተጠቂመሉ ዘለኹ ከምዚ ኣብ ማይን ኣብ ጨውን ዝእለኽ ምሻሎ ከምዚ ሕሳብ ናይ ፒክል ዓይነት ከምኡ እዩ። እንተ ደኣ ኣብኡ ከሎ ከምዚ ናይ ዘይቲ እንተ ደኣ ረኺብክን ወይ ከምቲ ቅድሚ ሕጂ ዝጥቀመሉ እንተ ደኣ ረኺብክን፣ ኣነ ኣጋጣሚ ዘይጸንሓኒ ኮይነ እየ ዝተጠቂመ፣ እሱ እውን ክትጥቀማ ትኽእላ ኢኽን። ንዓ እምበኣር ከምዚኣ ገይረ ምስ ቀረብኳ፣ ቀጺለ ከዓ እዚ ከዓኒ ሕጂ ሞዘሬላ ኮይኑ ግን ፍሬሽ እዩ። ከምቲ ድፍሕፋሕ ዓይነት ደይኮነ ካልእ ዓይነት ማለት እዩ። እዚ ሕጂ ፍሬሽ ደይነቐጸ ገለ ማለት እዩ። እዚ ሕጂ ኣብ ዘይቲ ዝተኣለኸ እዩ። ሕጂ ነቲ ዘይቲ ቁሩብ ኣጽፍፍ እንዳበልኩ ከምቲ ደድልየኒ ዓቐን ክወስድ እየ። ሕጂ እዚ ተቓሚሙ ገለ ድሽየጥ እዩ። ብታሕቲ ኣለዎ ቅመማት ኣለዎ ምስ ትሪኦ ዘለኽን። ኣብቲ ዘይቲ ከማን ብዙሕ ቅመማት ኣሎ። እዚኣ ከዓኒ ከምዚኣ ገይረ ከቕርበ እየ ማለት እዩ። ቀጺለ ከዓ ኣብታ ሳልሰይቲ ከዓ እዚ ከዓኒ እዚ ቸሪ ቶሜቶ ድበሃል ማለት እዩ። እዚ ንኣሽቱ ኮሚደረ ማለት እዩ። ክጥቀሚ እንተ ደኣ ደይትፈትዎ ወይ ደይብልክን ኮንክን ከዓ ኖርማል ኮሚደረ ብቁመት መቲርክን ክትጥቀማ ትኽእላ ኢኽን ማለት እዩ። ቀጺለ ከዓ እዚኣ ከዓኒ መልምላታ ክጥቀም እየ። እዚ ናይ ኣራንሺ መልመላታ ማለት እዩ። ናይ ዝኾነ ዓይነት መልመላታ ክትጥቀማ ትኽእላ ኢኽን። ኣነ ኣብ ገዛ ዝነበረ ገይረ እየ ዝገብር ዘለኹ። ንዓኣ ምስ ቀረብኩ ከዓ ሕጂ ከዓ እዚ ከዓኒ ሪኮታ ቺዝ ማለት እዩ። እዚ ሕጂ ምስቲ መልመላታ ድኸይድ እዩ። እዚ ሕጂ ኣብ ላዛኛ ገለ ከማን ይጥቀመሉ እዩ። ቅድሚ ሕጂ እውን ሪኢኽና እንትኾነ ኢኽን እዚኣ ከምኣ ገይረ ቀሪበ ኣለኹ። ሕጂ ፍሩት ከዓኒ ስትሮበሪ ክጥቀም እየ። እዚኣ ድማኒ ከምዚኣ ገይረ ኣዳልየ ኣለኹ ማለት እዩ። እዚ ከዓኒ ብሉቤሪ እዩ። ኩላተን ከምዚኣ ገይረ ምስ ኣዳለኹወን እቲኣ እንቃቑሖና ከዓኒ በሲላ ኣላ ማለት እያ። ንዓኣ እውን ኣብኣ ከላ ክቕርባ ስለ ዝደለኹ ኣብ ንእሽተይ ባዴላ ገይረ ኣብሲለያ። ሕጂ ንዕኡ መባልዕቲ ድኾነ እምበኣሪ ኣነ ኣብዚ ናይ ዓረብ ባኒ ትረቅቕ ተጠቂመ ኣለኹ። ዝኾነ ዓይነት ባኒ ክትጥቀማ ትኽእላ ኢኽን። በቲ ሓደ ወገን ከዓኒ ክራከርስ ገይረ ኣለኹ። እዚ ጨው ደለዎ ብሽኮቲ ማለት እዩ። እዚኣ ከዓኒ ወይኒ ወይ ከዓ ግሬፕ ገይረ ኣለኹ ማለት እዩ። ከምዚኣ ሕጂ ኩላተን ቀሪብናየን ኣለና። ኩላ ተዳልያ ኣላ ማለት እዩ። ተተርፈና ሕጂ ሻሂ ክትከውን እያ። ንዓ ከዓኒ ከምዚኣ ገይረ ቀሪበያ ኣለኹ ማለት እዩ። ሻህና ነዚኣ ትመስል። ከምዛ ትሪኣ ዘለኽን ኣዝያ ጽብቕቲ ሕብሪ ኮይና ኣላ። ሻሂና እምበኣረይ ነዚኣ ትመስል ማለት እዩ። ከምዚ ከዓ ኩላተን ተዳልየን ኣለዋ። ሕጂ እዚ በቲ ኣብ ገዛ ዘሎ ማለት እዩ። በቲ ገዛ ዘሎ ሲ ከምዚ ጌርና ቅርብርብ ከነብሎ ከለና ወላ ነቶም ኣቆልዑት ደስ ይብሎም ማለት እዩ። ወላ ንዓና እውን ሓንቲ ይብለና ደስ ይብለና። ከምዚ በብዓይነቱ ሕብሪ ክትርኢ ከለኻ ዓይንኻ ይስሕበካ እዩ። ከምዚ ከዓኒ ከምዛ ትሪኣ ዘለኽን ኮይና ማለት እዩ። እዚ ፍሉይ ነገር ኣይኮነን። ኩልኻትክን ኣብ ገዛ ትገብሮ ኢኽን፣ ጥራሕ እቲ ሓሳባት ማለት እዩ፣ እቲ ኣይድያ ማለት እዩ እምበረይ ይጠፍአክን ኣይብልኒ። ኩላትክን ትፈልጦ ኢኽን። ግን ከምዚ ጌርና ክንቀራርቦ ከለና ንዓና ኮነ ወላ ንደቅና ደስ ዝብለና ማለት እዩ። እቶም ኣቆልዑት እውን ከምዚ ኩሉ ነገር እኽብክብ ኢሉ ክርእይዎ ከሎ በቃ ዓይኖም ኩሉ እዩ ዝሰርቆም። ወላ ንዓና እውን ኣዝዩ ጽቡቕ እዩ። ከምዚ ጌርካ ከዓኒ ክትቅርቦ ትኽእል ማለት እዩ። እዚኣ ሕጂ ግዜ ደይትወስድ ኣብ ሓፂር ግዜ ዘዳለኽዋ ማለት እዩ። ወላ እቲ እንቃቑሖ እውን ከምዚ ብዘይ ሽጉርቲ ንገብሮ ማለት እዩ። ነቲ ፍሬታታሲ ሽጉርቲ ከይገበርና ማለት እዩ። ኣዝያ ጥዕምቲ እያ፣ ክትፈትውኣ ተስፋ ገብር። እቲ ሓሳባት ደስ ኢልክን ክኸውን ተስፋ እንዳገበርኩ፣ እንተ ደኣ ጠቓሚ ኮይኑ ረኺብክንኦ ከዓ ናብ ካልኦት ኣሕዋት ሼር በልኦ ኢኽን። ክሳብ ብኻልእ ቪድዮ ድምለሰክን ከዓ ንኩላኻትክን ኣብ ዘለኽንኦ ሰሰናዩ።